ሰላም ተኸታተልቲ መደብና ከመይ ትኾኑ ከመይ ኣለኹም ጽቡቕ ትህሉ በዓልቲ ሙሉእ ተስፋዬ እምበኣር ከስሎማዓንቲ ብሓንቲ ሓፃር ኣርእስቲ መፂአኩም ኣለኹ ብናይ ወለዲ ወለዲ ካብቲ ንገብሮ ጌጋታት ማለት እዩ ብዙሕ ግዜ ከም ወለዲ ፐርፌክት ይኮናን እንዲና ኣነ ከዓ ካብቲ ናይ ፓረንቲን ስራሕ ወይ ከዓ ናይ ተዓባብያ ቆልዑትካ ቀሊል ኣይኮነን ብፍላይ ኣብዚ ንነብሮ ዘለና ቦታ ከዓ ፍልይ ዝበለ ክብድ ዝበለ እዩ ስለዚ ቁርብትለይ ካብትን ጌጋታት ክዛረብ ክፍትን እየ ብዙሕ እንዲት ጌጋታት ንገብሮ ግን ካብኣተን ግን 5 ጌጋታት ንሕና ንገብሮ ከም ወለዲ ንገብሮ ብዘይ ምስትውዓል እንዲኻ ትገብሮ ወይ ከዓ ብዘይ ምፍላጥ ወይ ኣዌርነስ እንድሕር ዘይጠናሐካ ገና ንኣሽቱ ከለዉ ማለት እየ ሕጂ እቲ ሓደ ካብቲ ንገብሮ ተቐዳመይቲ 5 እንደ ክጠቅስ እታ ቀዳመይቲ በቃ ፍጹምነት ባህሪ ወይ ከዓ ፐርፌክት ዝኾነ ጠባይ ኣብ ደቅና ንጽበ ኩሉ ሻዕሲ ፐርፌክት ክኾኑ ኣለዎም ዓይነት ንጽበ ስለዚ እዚ ከዓ ጌጋ እዩ ቆልዑትሲ ፐርፌክት ክኾኑ ይክእሉን እዮም ንንደሶም ንሕና ከማን ፐርፌክት ክንከውን ኣይንክእልን ኢና ስለዚ ከመይ ጌርና ደኣይና እቲ ቆልዑ ገና ኢሞሽኖም ማኔጅ ዝገብርሉ ግዜ ሽግር ምፍታሕ ዝመሃሩሉ ግዜ ኮሙኒኬት ዝገብርሉ ናታቶም ድሌታት ከዓኒ ዝዘራርብሉ ፍራስትሬት ኮኑ ንሓንሳብ ብዝተፈላለየ መንገዲ እቲ ባህርያት ዘርእዩና ከማን መብዛሕትኡ ግዜ ዝኾነ ቆልዓ ዘርእየካ ሕማቅ ባህሪ ንሕና ንብሎ ነቲ ቆልዓ ግን ኮሙኒኬሽን እዩ ከም ዝደልየ እንድሕር ብፍላይ ከዓ ምግላፅ ክእለት እንድሕር ዘይብሉ ገና ንኣሽቱ ከለዉ ብፍላይ ምግላፅ ክእለት ስለ ዘይብሉ ሕጂ ንምንታይ እዩ እዚ ቆልዓ እዚስ እዚ ዓይነት ባህሪ ዘርእየኒ ደሎ ደይኮነ ክንብል ዘለና እንታይ ኮይኑ እዩ እዚ ቆልዓ እዚ ዋይ ከምዚ ትገብር ኣለካ ዋይ ከምዚ ዝኸውን ኣሎ ደይኮነሲ እንታይ እዩ ኮሙኒኬት ትገብር ደሎ እንታይ ክነግረኒ ደሊ ደሎ እንታይ ክዛረበኒ ደሊ ደሎ ኣነ ደይ ሰማዕኽዎ ዝኾነ ሕማቅ ባህሪ ክርእየና ከሎሲ ክዛረበና እዩ ደልዩ ደሎ እነግረና እዩ ደሎ ቆሪሩ ተኮይኑ ቆሪረ ክብል እዩ ብፍላይ ከኣቶም ኣብቶም ንእስ ዝበሉ እየ ትብል ደለኹ ወይ ከዓ ዕብይ ዝበሉ ኮይኖም እውን ንምዝራብ ፀገም ዘለዎም ወይ ናይ ኢሞሽናሊ ፀገም ዘለዎም ከዓ ንክዛረቡ ዘይክእሉ ብኽያት ዝቅድሞም እዚ ዓይነት እንድሕር ኮይኖም መብዛሕትኡ ግዜ ቆልዓ ከዓኒ ከምቲ ዓብ ሰብ ከማን ሓሪቑ ዳርጋ ምዝራብ ስጋዕ ድስእን ይዕገት እዩ ስለዚ እዚኣቶም ንኣሽቱ ገለ ክገብሩ ከለዉ ጥባይ ዘይገበረ ወይ ከዓ እንታ ኮይኑ ከም ዝገብር ኣሎ ወይ ከዓ እንታ ኮይኑ ከምዚ ዓይነት ባህሪ የርእየኒ ኣሎ ደይኮነ ነታ ዘረባ እንታይ እዩ ኮሙኒኬት ክገብር ደልዩ ምሳይ እንታይ ክዛረበኒ ደሊ ደሎ እንታይ ከተሓላልፍ ደልዩ እንታይ ኮይኑ እንታይ ሸጊርዎ ደሎ እንታይ ንዓይቲ ክሰምዓኒ ደሊ ደሎ ሕጂ እታ ንእሽተይ ለውጢ ትገብራ ንምንታይ እዩ ከምዚ ዝገብር ደሎ ክንዲ ምባል ናብታ እንታይ እዩ ኸ ኮሙኒኬት እንታይ እዩ ከመሓላልፍ ደልዩ ደሎ ኢልና እንድሕር ኣምፂናያ ነቲ ቆልዓ ፅቡቅ ንዓና ከዓ ፅቡቅ ኣይንሓርቕን ፍፁምነት ከዓ ካብቲ ቆልዓ ኣይንፅበን ቆልዓ ስለ ዝኾነ ኮሙኒኬት ትገብር ኣሎ እቲ ሕማቅ ባህሪ ንሕና ንብሎ ንዑ ግን ኮሙኒኬሽን ድሌታቱ ከተሓላልፍ ወይ ከዓ ክዛረብ ብንፁር ክዛረብ ስለ ዘይክእል ግን ብዝኾነ ባህርያት የርእየና ኣሎ ማለት እዩ ካልአይቲ ሞር መብዛሕትኡ ግዜ ኣብ ኮሬክሽን ወይ ከዓ ክንእርሞም ግዜ ካብ ነጥፍእ ካልአይቲ ጌጋ ንገብራ ኣብ ክንዲ ኮኔክት ትገብር ምስኦም ኣብቲ ኮሬክሽን ግዜ ነጥፍእ ቅድሚ ኮሬክሽን ግን ኮኔክሽን ክመፅእ ኣለዎ ነቲ ቆልዓሲ ኮሬክት ክገብሮ እየ ወይ ከዓ ክዕርዮ እየ ክእርሞ ኣለኒ እዚ ቆልዓ እዚ ስዲ ከይከውን ከምዚ ከይከውን ዶንት ዱ ኢት ኣይትሓዞ ኣይትተንክፍ ኣቐምጣ በዚኣ ግበር ግደፍ ኣይትሓዝ ገለ ካብ ንብል ሞር ቅድም ምሳና ኮኔክት ክገብር እዚ ሕጂ ኮኔክት ምግባር ምሳና እቲ ኢሞሽናልስ ከዓ ክንደይ ኮኔክሽን ኣለዎ እሱ እዩ ከገድሰና ዝግብኦ ሕጂ ቆልዑት ከዓኒ ካባና መሪሕነት ወይ ጋይዳንስ ይደልዮም ከምኡ ንክንገብሮም ማለት እዩ ሕጂ እቲ ብዙሕ ግዜ ክረኣዩ ከለዉ ከም ዝሰማዕካዮም ከም ዝረኣኻዮም ቫልዩ ከም ዝሃብካዮም ዋጋ ከም ዝሃብካዮም ከምኡ ክስምዖም ከሎ ንዓኣቶም ሞር
ክትሓባበሩ ይጅምሩ ነቲ ዝበልካዮም ንክገብሩ ይቐለሎም እንድሕር ኣተንሽን ዘይትገብረሉ ኮንካ ሙሉእ መዓልቲ ናብታ ኔጋቲቭ ዝገበራ ጥራሕ ተስተውዕል እንድሕር ኮንካ ነቲ ቆልዓ እንታይ እዩ ዝገብሮ መሊሱ እዩ ረበል ክኸውን ኣንጻርቲ ዝበልካዮ እዩ ዝገብር ኣንጻርቲ ድደለኻዮ እዩ ዝገብር ካብቲ ድዛረቦ ደለኻ ኣይኮነን ዝሪኦ ምክንያቱ ነቲ ንስኻ ሓሳብካን ቀልብኻን ዘሎ ኣብቲ ከይገብር ግደፍ ኣይተሓዝ ገለገለ ዝብል እዩ ስለዚ ሞር ንሕና ግን ክንሰምዖም ክንሪኦም ዋጋ ከም ዝሃብናዮም እንድሕር ዝፈልጡ ኮይኖም እዚ ከዓ እንድሕር ተረዲእዎም ግን ንክሰምዑና ከዓ ይቐልል ማለት እዩ ስለዚ ቀላል ዝኾነት ሓፀር ዝኾነት ዋን ቱ ዋን ኣቴንሽን ዘለዋ መዓልታዊ ሓፀር ዝኾነት ግዜ እንድሕር ምስኣቶም ኣጥፊእና ኮኔክት መግበሪት እያ እዚ ከዓ ነቲ ሕማቅ ባህርያትካ የጉድለልና ማለት እዩ እቲ ንሪኦ ሕማቅ ባህርያት ከዓ ክጎድል ይኽእል ካብኣቶም ንዓና ከዓ ፅቡቅ ከዓ ምስኣቶም ከዓ ምግጥጣም ወይ ከዓ ኮኔክት ምግባርካ ይሕግዘና እታ ሳልሰይቲ ጌጋ ዝገብራ ወላዲ ዝኾነ ወላዲ መብዛሕትኡ ግዜ ኩሉ ሰብ ኣይኮነን ገና ፀቢቑ ከየበለ ከሎ መብዛሕትኡ ግዜ ትግበር ጌጋ ከዓ ምውድዳር ኮምፔር ምግባር ምስ ካልኦት ቆልዑት ምስ ጎረባብቲ ምስ መሓዙቱ ምስ ኣሕዋቱ ምስ ኣሕዋታ ምስ ኩሉ ነቲ ቆልዓሲ ምውድዳር ከዓ እታ ዝኸፍአት ዓባይ ጌጋ ዝኾነ ወላዲ ዝገብራ ማለት እዩ ሕጂ ካልእ ቆልዓ ሜይቢ ካብ ደቅኻ ቀልጢፎም ዘረባ ይጅምሩ ኮኑ ወይ ቀልጢፎም ናይ ምምሃር እቲ እምሮኦም ናይ መሓዝ ክእለት ዘለዎም ቆልዑት ክኾኑ ይኽእሉ ወይ ቀልጢፎም ርእሶም ዝኽእሉ ቆልዑት ክኾኑ ይኽእሉ ስለዚ ሕጂ ክንርዳእ ዘለና ኤቭሪ ቻይልድ ዝኾነ ቆልዓ ናቱ ዝኾነ መንገዲ ናቱ ዝኾነ ተዕባብያ ናቱ ካይድ ኣላቶ ዝኾነ ቆልዓ ሓደ ዓይነት ኣይኮነን ማንታ ኮይኖም ከማን ፍልል ዘለዎም መሊኦም እዮም ስለዚ ሓደ ዓይነት እንድሕር ደይ ኮይኑ ሓደ ዓይነት ኣተሓሳስባ ኣእምሮ ኩሉ እቲ ብሬን ስትራክቸር ድዩ ኩሉ እቲ ኢንቫይሮንመንት ዝነብርዎ ደለው እቲ ኣቀባብልኦም ነቲ ኢንፎርሜሽን ፕሮሰስ ዝገብርዎ በበይኑ እዩ ኣተዓባቢዮም ጀነቲክ ኣሎ ዋላ ናይ ከባቢ ጉዳይ ኣሎ ናይ ምግቢ ማጋግብ ኣሎ ናይ ጥዕና ኣሎ ብዝተፈላለየ መንገዲ ስለ ዘሎ ነቲ ምውድዳር ገዲፍና ግን ነቲ ቆልዓ እቲ ፕረሸር ኣይንግበረሉ ኣነሰሰሪ ዘየድሊ ፕረሸር ንገብረሉ ነዚ ቆልዓ ከመይ ዝስምዖ ኩሉ ሻ በቃ ዝተሓተ ኮይኑ ስምዖ ርእሰ ተኣማንነት ዘይብሉ ነብሱ ከዓ ምስ ዓበየ ከዓ ምስ ኩሉ ሰብ ዘወዳድር ተኮይኑ ከዓ ኩሉ ሻዕ እንታይ ክትስምዖ ለስ ዝተሓተ እዩ ኮይኑ ዝስምዖ ስለዚ ፎከስ ኣብ ምንታይ ትገብር ኣብቲ ፕሮግረሶም ኣብቲ ዕብየቶም ኣብቲ ዝገብርዎ ደለው ኣብ ክንዲ ምውድዳር ትማሊ ከመይ ነይሩ ሎሚ ከመይ ይኸይድ ኣሎ ዝኾነ ዓይነት ቆልዓ ይኹን ዋላ ስፔሻል ኒድስ ዘለዎ ይኹን ዋላ ስፔሻል ኒድስ ዘየድልዮ ይኹን ዋላ ተፈላለየ ስታይ ይኹን ትማሊ እንታይ ይገብር ነይሩ ሕጂ ኸኒ ምስ ነብሱ በቃ ዓመበይ ነይሩ ሕጂ ካበይ በፂሑ ምስታ ነብሱ እንድሕር ኣወዳዲርናዮ ግን ንዕኡ ፕሮግረስ ንዕኡ ኣበይ በፅሕ ኣሎ ንዒና ንሕግዞ ዘለና ምስ ካልእ ኣወዳዲርካ ደይኮነስ ትማሊ ከምዚኣ ትገብር ነርካ ሕጂ ካብዚ በፂሕ ከለክ ትማሊ ከምዚ ትገብር ነርካ ሕጂ ከዓ እዚኣ ወሲኽካ ኣለካ ንምንታይ ሓንቲ ቃል ደይፈልጥ ንፅባሒታ ወይ ድኾነት ነገር ድመሃርካዮ እዚኣ ይትፈልጣን ነርካ ትማሊ ሕጂ እዚኣ ፈሊጥክያ ትማሊ ካይዳ ከምዚ ነይሩ ሕጂ ከዓ ከምዚ ትኸይድ ኣለካ ኢልና ነቶም ዕቢድ በሉ ከዓ በብትናቶም ማለት እዩ ሕጂ እቲ ጎል ናህና ከም ናይ ካልእ ሰብ ዓይነት ቆልዓ ኤግዛክትሊ ከም ካልእ ቆልዓ ደይኮና ክንዕብዮ ነቲ ቆልዓ ንሱ ቤስት ቨርዥን ናቱሲ ዝበለፀ ንሱ ኮይኑ ንክወፅእ ንሕግዞ ኣለና ማለት እዩ ምስ ዓበየ ከዓ ዘወዳድር ደየብል ደይኮነስ ምስ ነብሱ ከምኡ ገይሩ ናቱ ዕላማ ዘለዎ ምስ ሂወቱ ነቲ ናቱ ዘገድሶ ኮይኑ ከዓ ብርእሰ ተኣማንነት ተዓቢ ቆልዓ ይኹን ራብዐይቲ ጌጋ ከዓኒ ንነብስና ከም ወለዲ ቁልሓ ይንብላን ሕጂ ሉክ ኣፍተር ምግባር ንነብስኻ ማለት ንውላድካ ባትሪ ቻርጅ ይኾንካ ባትሪ ቻርጅ ዝኾነት ሞባይልን ባትሪ ቻርጅ ዘይኮነትን በበይኑ እዩ እንታይ ክጠልመካ ዮ መንጎ እንድሕር ወላዲ ከዓኒ ኢሞሽናሊ ቻርጅድ ንነብሱ ቁልሕ ድብል ንነብሱ ዝኣሊ ብኩሉ ወገን ብጥዕንኡ ብመንፈሳዊ ሂወቱ ብስምዒቱ ብእምሮ ጥዕና ብፊዚካሊ
ኤክሰርሳይዝ ምግባር ድዩ ጥዑይ ምግቢ ምብላዕ ድዩ ዕረፍቲ ምውሳድ ድዩ ጽቡቕ ድቃስ ምድቃስ ድዩ ሕጂ ነቲ ቆልዓ ኢኻ ትጥየሉ ዘለኻ ስለዚ እቲ ናህና ሉክ ኣፍተር ምግባር እቲ ሓደ ካብቲ ጌጋ በቃ ንደቀይ ጥራሕ ንቖልዑ ጥራሕ ኣነ ንዕኦም እንተቢልስ ናተይ ብዘይገድስ ዓይነት ናትካ ራእይ ናትካ ሂወት ኩሉ ኣለካ ናትካ እንኮላይ እቲ ግዜ ናታቶም ከይሰረቕካ እቲ ናትካ ክትገብሮ ዝግባአካ ደይ ምግባር ሉክ ኣፍተር ደይ ምግባር ካብ ጥርሑ ክባያሲ ከተስቲ ትኽእልን ኢኻ ይብሉ ዘመዓዲ ካብ ጥርሑ ክባያ ንቆልዓና ክንሕግዞ ኣይንኽእልን ናቲ ናህና ንነብስና ሉክ ኣፍተር ምግባር ንዓኣቶም ከዓ ዓብይ ሓገዝ እዩ ኢሞሽናሊ ኣይንዕገርግርን ኣይንውጭጭን ዓውዓው ኣይንብልን ኣይነንፀርፅርን ብዙሕ ነገር ኣሎ ንዓኣቶም እንድሕር ህድእ ኢልና እንድሕር ዓሪፍና እንድሕር ደቂስና እንድሕር ፅቡቅ ምግቢ በሊዕና ኤክሰርሳይዝ ተገይርና ንዓኣቶም ከዓኒ ህድእ ኢልና ኢና ኢሞሽናሊ ካልም ኮይንና ሃዲእና ብዙሕ ዘረባ ከየብዛሕና ስምዒትና ተቆፃፂርና ንዓኣቶም ከዓ ጽቡቕ ዝኾነ ኮኔክሽን ምስኣቶም ከዓ ክንፈጥር ንኽእል ማለት እዩ ስለዚ እቲ ንእሽተይ ዋላ ትኹን ንእሽተይ ዎክ ምግባር ንእሽተይ ናይ ሻሂ ግዜ ናይ ቡን ግዜ ምህላው ወይ መፅሓፍ ምንባብ ድዩ ወይ ሙዚቃ ምስማዕ ከከምቲ ናትካ መቸም እንታይ ዓይነት እዩ ንውሽጥኻ ዘሐጉሰካ ምሕጋዝ እታ ክትገብራ ትደሊ ንዓኻ ኸ እንታይ ተዕርፈካ ወይ ከዓ ንነፍስኻ ሉክ ኣፍተር ከም ዝገበርካ ኮይኑ ትስማዓካ እዚ ከዓኒ እቲ ወላዲ ሓደ ዓብይ ጌጋ እንዲ ንስኻ ንነብስኻ ከይኮንካ ነቲ ቆልዓ ክትከውን ስለዘይትኽእል ማለት እዩ ስለዚ ንነብስኻ ሉክ ኣፍተር ምግባር ንነብስኻ ቁልሕ ምባል ንነብስኻ ምፍቃር ነቲ ቆልዓኻ ዝበለፀ ትኾነሉ ማለት እዩ ዝበለፀ ታደ ዝበለፀ ኣቦ እቲ ዘድልዮ ከዓኒ ከተማልኣሉ ብዘይ ምንፅርፃርን ብዘይ ክስታይ ንኾነልካ ማለት እዩ እታ ሓምሸይቲ ኣብዚ እዋን እዚ ኤንወይ ነዘን ሓሙሽተ ሕጂ ንብለና ኣለና እምበሪ ኤንወይ ብዙሕ እንዲቲ ጌጋ ዝግበር እታ ሓምሸይቲ ከዓ እንታይ እዩ በቃ ፐርፌክት ፓረንት ክኸውን ኣለኒ ንስ በቃ ዝበለፅኩ ወላዲት እየ ዝበለፅኩ ፐርፌክት ክኸውን ኣለኒ ኢልካ ከዓ በቃ ብኩሉ ነገር በቃ ጎደሎ ዘይብሉ ዓይነት ሰብ ክትከውን ትደሊ ጎደሎ ዘይብላ ወላዲት ጎደሎ ዘይብላ በቃ እንታይ ድበሃል ትኸውን ሕጂ ንዓኻ ድሬን ክትከውን ኢኻ ቆልዑት ከዓ ክነግረኩም ፐርፌክት ወላዲ ይኮኑ ደሊ ፕረዘንት ወላዲ እዮም ደሊ ህሉ ክትኮነሎም ዘለኻ ብኩሉ ወገን ፊዚካሊ ጥራሕ ምህላው ኣይኮነን ፊዚካሊ 24 ሰዓት ገዛ ክንውዕል ንኽእል ኢና ኢሞሽናሊ ሜንታሊ ብካልእ ነገርና ግን ተተሓሓዝና ክንከውን ንኽእል ኢና ንዕኦም ግን ፉሊ ፕረዘንት ድኾነ ህሉ ድኾነ በቃ ኢንቴንሽናሊ ነቶም ቆልዑ ከም ዘሎ እንዳፍለጠ ህሉ ድኾነ ኣብቲ ገዛ ከዓኒ ናታ ናይ ተደ ይኹን ናይ ኣቦ ህሉ ድኾነ ግዜ ኖት 24/7 ኣይኮንካን ኩሉ ሰብ ሰሪሑ ግን ኣብታ ትህልወላ ኣብታ ኣብ ገዛ ዘለኻዮ ግን ስጋዕ ክንደይ ፕረዘንት ኢኻ ፐርፌክት ይኮነን ደሊ ቆልዓ ወይ ፍጹም ዝኾነ ወላዲ ይኮነን ደሊ ህሉ ህልውና ዘለዎ ፐርፌክሽን ፕሬሸር ጥራሕ ድፈጥረልካ ነዚ እቲ ዕብየት ድመፅእ ምስ ምንታይ እዩ ምስቲ እቲ ነቲ ኮኔክሽንካ ዘዕብዮ እንታይ እዩ ምህላው እዩ እንታይ እንተወይ ድበልና እቲ ኮኔክሽን ኮሬክሽን ምግባር ቅድሚ ኮኔክሽን ፅቡቅ ኣይኮነን ድበልናዮ ድሕር ኮኔክሽን ክንፈጥር ተኮይንና ንሃልወሎም ዝበለፀ ንቆልዓ ህያብ ክትህቦ ትኽእል ግዜኻ እዩ ግዜኻ ኣስቂሉ ነዊሕ ግዜ ገዛ ናይ ዝውዓልካ ኣይኮነን ግን እታ ደላ ኳሊቲ ታይም ምስኡ ከም ዘለኻ ትርድኦን ኮኔክት ከም ድገበርካን ከም ድሰማዕካዮን ተሰምዐ ቆልዓ ከም ድሰምዕ ንፈልጥ ኢና ቁልሕ ዝበልካዮ ቁልሕ ከም ድብል ባልዩ ድሃብካዮ ንነብሱ ከዓ ባልዩ ከም ዝገብረላ ንፈልጥ ኢና ስለዚ እቲ ዝበለፀ ወላዲ ድበሃል ኢት ኖት ፐርፌክት ስለዝኾነ ኣይኮነን እቲ ድበለፀ ናይ ተዓባብያ ቆልዑት ወይ ከዓ ናይ ፓረንቲን ግዜታት ከማን ኣድሚት ምግባር በቃ ስቲል ተምሃራይ ምዃንካ ስቲል እንዳተምሃርካ እቲ ሓድሽ ዓመት ዝኣትውዎሲ ናትካ ክስታይ ይብልካን ዋላ ማንዋል ሒዝካ ትመፆ የለን ስለዚ በቲ ኣብ ዓመት ዓመት ብፍላይ ተቆዳማይ ቆልዓ ንወልዶ መልስናታ ዓመት ዝኣትዋ ንክልቴኻ ሓድሽ ኢኻ እስኻ ከም ወላዲ ሓድሽ ኢኻ ንዑ ከዓ ሓዳሽ ዓመት እዩ ዝኣቱ ደሎ ቅድሚኡ ቆልዓኻ ይዕበኻን ስለዚ እዚታት ነገር እመሃር ኣለኹ እንዳበልካ ነቲ
ነገርካ ከም ተምሃራይ ኮንካ ናይ ፐርፌክሽን ዘይኮነ ከዓ ናብ ህልውና ክህልወሉ ነቲ ውላደይ እንድሕር ኢልና ዓብዪ ሓገዝ ንዓና ከዓ ካብ ፕረሸር ንወፅእ ፕረሸር ኣይንገብረላ ንነብስና ማለት እዩ ስለዚ ፓረንቲን ናይ ብሓቂ ሪዋርድ እንደኾነ ቻለንጂን ከዓ ዝኾነ ጀርኒ እዩ ኣብ ሂወት ስለዚ ኩላህና ከዓ ጌጋ ክንገብር ኢና ኩላህና ጌጋ ኢትስ ኦኬ ጌጋ ምግባር ኣይኮነን ግን እመሃር ኣለኹ ዶ ይዓቢ ኣለኹ ዶ በቲ ተጋግኽዎ ክነብር ዘይኮነስ ካብኡ ጌጋ ከዓ ተማሂረ ከዓ ሪሌት መግበሪ ምስ ውላደይ ኮኔክት መግበሪ ከዓ ይጥቀመሉ ሶሪ ብል ክእል ኣለኹ ዶ ንውላደይ ከም ዓብ ኮይነ ዲ ኣነ ዓባይ ስለ ዝኾንኩ ሶሪ ክትብለኒ ኣለካ ነዲኻ እንዴ ነዲኻ ኣነቦኻ እንዴ ገለ ደይኮነሲ ትሕት ኢልና ሶሪ እንድሕር በዲልና ሶሪ ክንብል ንኽእል ዶ ከም ንጋገቶም ቆልዑ ከዓ ክፈልጥሎም ሰብሲ ጌጋ ገብር እዩ ተጋጊኡ ክዕርዮ ከም ዘለዎ ከዓ ተረድኦም ኣለኻ ማለት እዩ ስለዚ እዛ ሓፃር ናይ ጌጋ ወለዲ ትገብርዋ 5 ዝዘርዘርክዎን ሰን ጥራሕ ኣይኮናን እንድን ካልእ መዓልቲ ብካልእ ኣርእስቲ ወይ ከዓ ብካልእ ብዛዕባ ተዓባብያ ቆልዑ ስጋዕ ዝመፅእ ነዛ ቪድዮ እንድሕር ፈቲኹማ ሼር ግበርዋ ላይክ ሳብስክራይብ ከዓ ግበሩ ካልእ እውን እስኻትኩም ካብዚ ሲ ዓይነይ ጌጋ ገይረ ትብሉ ከዓ ኮመንት ፃሓፉ ኣነስቲኣ ጌጋ ገይረ ትብልዋ ኮመንት ፃሓፉ ንዓይ ተሸገርን ነበረትካ ፐርፌክት በቃ ክትከውን ደለካ ኮይኑ ስማዕካ ሱፐር ማም ክትከውን ትደሊ ግን ኣይከውንን እዩ ከምኡ ሕጂ ኣሎ ጌጋታት ብዙሕ ንገብሮ ኩላህና እሞ ኣነ ከዓ እዚኣ ተሸግረኒ ነይራ ወይ ካልእ ካብዚ ጠቐስኮ ዘየለ ካልእ ንስኻትኩም እውን ኣነ እዚኣ ተጋገያ እዚኣ ሕጂ ተማሂረላ ንብላ ከዓ ኣብቲ ኮመንት ሼር ግበርዎ የቐኒየለይ ፀኒልኩም ስለ ዝሰማዕኹምኒ ካልእ ግዜ ብካልእ ቪድዮ ስጋዕ ዝመፅእ ብሩኽ ቅነ